بنيتو موسوليني تأمر تجكنا قال أي كفال ist durch die geniale schöpferische Tätigkeit eines gestalteten Mannes zu einem neuen Imperium geworden. Sie, Benito Mussolini, werden in diesen Tagen mit eigenen Augen aber die Tatsache am nationalsozialistischen Staat festgestellt haben. Auch Deutschland ist in seiner folglichen Haltung und seiner militärischen Stärke wieder eine Weltmacht. Die beiden großen Völker, ihren Menschen die gewaltige und wachsende Masse von 115 Millionen betragen, zusammenstehen in einer einzigen unerschütterlichen Entschlossenheit. In un tempo in cui Roma aveva Cesare, Virgilio ed Augusto. This man was a reckless political adventurer who arrogantly bluffed his way to power. He lacked courage, he lacked wisdom. Yet for more than 20 years he ruled the destiny of the Italian nation. His name, Benito Mussolini, and this is his biography. مدرتاتو نهاجر طاليان حدا زي الرئة منفسه حيدي كم ذا عنززا أمسيلو مايم جن بدحر مجارجا ادخلوا ناي بنيتو موسوليني قطعا مرئيتاتن استقولت ناي قونسن شكانن لب نيرا نقاد كاوز عبي كانين أرأيا زخنا ولك ملاقيو نهاجرو زلو فقري آي تراترن عبيت هاجرو برعدخون كقبرم هكانو جن لنفسن هاجرون كلكم جيروا كتر فقر هاجر زعبدو بمسادل قونسن ديمقراطن نابشاف سلطان حقيرو باسم هاجر زيت نجر جبنا زفتصمه سبيب نايلومي زعبانا أبجز التاريخ تاريخ الجيتشي بنيتو موسوليني زي دمت راديو إيراناي كبرات تخطاتلتي أبز حلف أوان تاريخ موسوليني مثل عنا كلاي كفال حيزق مسئ مخاني كالاتنا تفلالينا نيرنا إنه كالنا نفسام ترقيب اللخو أدالونا أرابن إز مدب أسمرهم هايليه سناي من كتتال أبشحن 1945 دوتشي نيطاليا بملكاو منجستي وي ديكتاتورشيب تم حدر هاجر مخانا أوجه بزيكا فاشيست كلن بوليتيكاوين ودبات تخلكلا هاجر طاليان أبتعت فتصم ملكو مسيئتوا موسوليني حدا أزيو زبهجو زنبالو نمكبار أنكده مسات أي وانا مرخ مخان لعلى بهراوي حيل زلوو مراخ مرحي نممثال كبابيت صحفتو أبستريتات سئلي كاميراتات قتيرو كسال زحلفو جيزي بزحه لكع كم نايلوم مرح روسيا كامتشو وسيو تراي زبانو إن عسده فرسنا قالبه عبقابيا إن حنبسه تتسائلو لنفسو مرأي صباغن تبعتاو مشكلن هاجر إيطاليا جيرو كسرعة فتنه بزحت زمنوين ملختي نزبو موسوليني استعتاتو ميلا كم دقتلوو ينقر أب مجمريا عمتات فاشيزم هاجرت آليان بزح ممحاش كتر إجمرت بعد ما استعتاتو هزباو ماتوت شغلت ألبونوت كم زنك كبره بذي تحاجيزو مثل موسوليني أوشتن وسعن ملوكتاوي كرسا حزة تشرشل دنك فطور كبر قدسو فرانكلين روزفلت أزيو مساتي كبر ودسو هتلر أثرو نمقتال بحاجة بدقة كرأن كلو لمسفح بولشوفيزم زجداء لهاجرت آليان زحبرن زمعبلن
እተን ፈዛዛት ባቡራት ናይታ ሃገር እኳ ኣብ ልክዕ ሰዓተን እናተረኽባ ኣርኣያ ከም ዝኾና ዝገበረ ነበረ። ከም ኩሎም እቶም መልእኽቲ ግን ንኤልዱቼ እውን ኢጣልያ ጥራይ ኣብ ትሕቲ ቁፅፅርካ ምእታው እኹል ኣይነበረን። ነተን ኣብ ጎረቤቱ ዝነበራ እምበራጦራውያን ሃገራት ብሪጣንያን ፈረንሳን እናረኣየ በቲ ትሕዝ ዝበለ ናብራ ሃገሩ እናተባሳጭወ ከምአን ዓለም ለኸ ግዝኣት ክህልዎ ተመነየ። ሮማዊ ንግስነት ንምድጋሚ ዕላማይ ኢሉ ነበረ እሞ ግዝኣታት ንግስነት ሮማ ዝረገጸ ቦታታት ደጊሙ ክሕዞ ጽሑፍ ነበረ። እዚ ካብ ምብራቕ ኣፍሪቃ ክሳብ ሊብያ ካብ ኤውሮጳ ክሳብ እስያ ዝጠቕልል ዓብ ሕልሚ ምስፋሕፋሕ ነበረ። ኢጣልያ ካብ 1911 ዓመተ ምህረታት ሒዛ ንሊብያ ተቆጻጺራታ ነይራ። ካብ ቀዳማይ ኩናት ዓለም ነነው ግን መራሕቲ ቀቢላታት ሊብያ ሓቢሮም ኣንጻር ኢጣልያዊ መግዛእቲ ብምቅላስ ንገዛኢቶም ኣሸገሩ። ሙሶሊኒ ብሓይሊ ንምድር ዓሞም ቀንጻሊ ፖሊሲ ኣወጀ። ሙሶሊኒ ንጀነራላቱ ዝኾነ ይኹን ተቃውሞ ደጊሙ ከም ዘይሰርድ ገይሮም ክጭፍልቑ ኣንጻር ኢጣልያ ንዝተላዕሉ ህዝብታት ድማ ኣብ መደጎኒ ማዓስከራት ክቕፍዱ ኣዘዘ። 100,000 ዝኾኑ ሊብያውያን ተኸፊዶም ኣብቲ ምድረ በዳ ክምርሹ ተገብረ። ብዙሓት ኣብ መንገዲ ብፅምእንቲ ሜትን ሞቱ። ካብዚኣቶም እቶም ዝበዝሑ ኣረገውትን ቆልዓ ሰበይትን ነበሩ። ነቶም ፖለቲካውያን መራሕቲ ግን እዚ ዕጫ እውን ብቐሊል ዝርከብ ኣይነበረን። ከም ዑመር ሙክታር ዝኣመሰሉ መራሕቲ ኣብ ቅድሚ 20,000 ዝኸውን ህዝቢ ክሕነቑ ተገብረ። ናይ ሙሶሊኒ ሕልሚ ሓድሽ ንግስነት ሮማ ኣብ ሓሙኽሽተ ካልኦት ህዝብታት ክህነጽ ነበረ እሞ ምእንቲ እቲ ሕልሚ ክሳብ ፍርቂ ካብ ህዝቢ ሊብያ ዝኸውን ሃለቐ። ኣብዚ ታሪኽ ኤርትራውያን ኣቦታት እውን ኣለዎ። ዓዶም እናተቃጸለ ገለን ተደሊሎም ገለን ተገዲዶም ምስ ሙሶሊኒ ናብ ሊብያ ዝመረሹ ቦታትና ሽዑ ዶ ኮይኮኑን ትሪፖሊ ጸላኢና ኺዶ ኣብኡ ለዉ በዓል መሓመዶ ብኻራ ገዲፎም ብጋሌዶ እናበሉ ዝቖዘሙ። ዓለም ግን ነቲ ኹሉ ኣብ ሰሜን ኣፍሪቃ ብሙሶሊኒ ዝፍጸም ዝነበረ ግፍዕታት ዘስተብህል ቀልቢ ገና ኣይወነነትን ነይራ። ብዘይካቲ ኣብ ጀርመን ከም ሓድሽ ቻንስለር ዝተመርጸ ሰብ ኣብ 1934 እቲ ናይ ዓመታት ኣድናቒ ሂትለር ድሕሪ 8 ዓመታት ናይታ ጸሓፋ ደብዳቤ ምስቲ ዘድንቆ ሰብ ክራኸብ ከኣለ። ሙሶሊኒ ሕጂ እውን ብሂትለር ኣይተመሰጠን። ሓደ ዘይረብሕ ባምቡላ ክብል ድማ ገለጾ። ኣብ መጀመርያ ሂትለር እዩ ካብ ሙሶሊኒ ዝተምሃረን ንሙሶሊኒ ንምቕዳሕ ዝጀመረን። ካብ ሰላምታ ጀሚሩ ክሳብ ሓሳባት ሂትለር ንሙሶሊኒ ንምምሳል ሃቀነ። ብፍላይ ድማ ነቲ ብሉይ ዝበሎ ዓለማዊ ስርዓት ንምፍራስ ቆራጽነትን ኣሰርን ሙሶሊኒ ምኽታል ፈተወ። ኣብ መጀመርያ ርክባቶም ሙሶሊኒ እውን እዚ ኣብ ኣእምሮ ሂትለር ዘለዎ ልዕልና ግርም ተጠቀመሉ። ሓደ ስሕተት ግን ገበረ። ምኽንያቱ ብቐሊሉ ንሂትለር ተቆጻጺሩ ድሌታቱ ክትፈጽም ከም ዝኽእል ስለ ዝሓሰበ። Italien ist durch die geniale schöpferische Tätigkeit eines gestaltenden Mannes zu einem neuen Imperium geworden. Sie, Benito Mussolini, werden in diesen Tagen mit eigenen Augen aber die Tatsache am nationalsozialistischen Staat festgestellt haben. Auch Deutschland ist in seiner folglichen Haltung und seiner militärischen Stärke wieder eine Weltmacht. Mussolini declared his loyalty to Hitler for better or for worse. It was his virtual surrender to Hitler, the man he had despised. Unsere beiden großen Völker, die an Menschen die gewaltige und wachsende Masse von 115 Millionen betragen, zusammenstehen in einer einzigen unerschütterlichen Entschlossenheit. ሰብናዚ ካብ ዝቐድሕዎ ተግባራት ሓደ እቲ ቢልዮናት ገንዘባት ኣውፂኡ ሰራዊት ዝሃነጸሉ ኣገባብ እዩ። ሕልሙ ምስፋሕፋሕ ግዝኣት ጣልያን ነበረ። ስለዚ ወታደራቱ ነታ ቅድሚ 20 ዓመታት ንጣልያን ስዒራ ንመላእ መግዛእታዊ ስርዓትን ኤውሮጳን ዘዋረደት ሃገር ክወራ ሕንኡ ክፈድን ኣንቀደ። ኣብ ኣኸዛ 1945 ልዕሊ ፍርቂ ሚልዮን ዝኾኑ ወታደራት ኢጣልያ ሕነ ንምፍዳይ ንኢትዮጵያ ወረሩ። ክሳብ ሽዑ ካብ ዝተገብረ ዘመናዊ መግዛእታዊ ወረራ ዝበዝሕ ወታደራት ዝተሳተፍዎ ኩናት ጥራይ ዘይኮነ ሓደ ካብቶም ዝዓበዩ ተምሳሌታት ኩናት ዳዊትን ጎልያድን ኮይኑ ተመዝገበ።
ዕላማ ሙሶሊኒ ንኢትዮጵያ ንምውራር ጥራይ አይነበረን ልክዕ ከምታ ኣብ ኤርትራ ዝገበሮ ንምድጋም ከዓ እምበር ንደቡብ አፍሪካዊ ስርዓት አፓርታይድ ብዝመስል አገባብ ደቀባት ሃገር ከምበራዊን ካልኣይ ዜጋን ዝረአዩላ ኢጣልያውያን ስደተኛታት ድማ ዝኸብሩላ ግዝኣት ምህናጽ ክጥቀመሉ ዝወሰነ ስልቲ ፍጹም ጭካነ ዝዓብለሎ ነበረ እቲ ገና ብጉራደን ዋልታን ዝምክት ዝነበረ ናይ ጥንቲ መሰል ሰራዊት ኢትዮጵያ ንመዳፍዕ ጣልያን ክምክት ይኹን ንሓይሊ ኣየር ኢጣልያ ክብድህ ዘኽእል ብቕዓት ኣይነበሮን መራሒ ናይታ ሃገር ሃፀይ ሃይለ ስላሴ ሃገሮም ገዲፎም ፈርጠጡ ኢትዮጵያውያን ግን ኣብ ማእከል ከበሳታት ናይታ ሃገር ተሸጒጦም ደባይ ቃልሲ ቀጸሉ Its army did have an air force, exactly one old aeroplane. One aeroplane against a nation which had developed a new theory of total air war, of the blitz which would wipe out cities, destroy civilians, man, woman and child. ሙሶሊኒ ብዘይ ምሕረት ክጭፍለቁ ኣዘዘ በአንጻር እቲ ዝነበረ ኣህጉራዊ ውዕላት ድማ ንዓድታት ኢትዮጵያ ብኣውሮፕላን ካብ ምህማኹ ሓሊፉ ዋላ ሂትለር እኳ ክጥቀመሉ ዝሓንገደ ኣሰቃቂ ቀመማዊ ጋዛት እናነስነሰ ህዝቢ ኣህለቐ ካብታ ሃገር ኣምሊጡ ኣብ ስደት ዝተዓቕበ ንወረራ ሙሶሊኒ ክምክት ዓቕሚ ዝሰኣነ ሃፀይ ሃይለ ስላሴ ናብ ውድብ ሕቡራት ሃገራት ቀሪቡ ረድኤት ዓለም ሓተተ ንጊዜኡ ረዳኢ ነበሮን ህዝቢ ይደረግለታል የተባለውን እርዳታ የሚገባውን ትክክለኛ ፍርድ ለመጠየቅ I must still fight on until my tardy allies appear, and if they never come, I say to you without bitterness, the West will perish. ወረራ ሙሶሊኒ ነታ በአንበሳ ይሁዳ ይምራሕ እትብል ኢትዮጵያ ባይታ ልሒሳ ክትከይድ ገበራ ኢትዮጵያውያን ተመራመርቲ ታሪክ ከም ዝብልዎ በቲ ወረራ ክሳብ 350,000 ዝበጽሕ ሰላማዊ ህዝቢ ከም ዝተቐትለ ይሕብሩ ኣብ ልዕሊ ኢትዮጵያ ዝተኻየደ ወረራ ንውዕላት ናይቲ ግዜቲ ውድብ ሕቡራት መንግስታት ዝጥሕስ ንኸም በዓል ሂትለር ዝኣመሰሉ መልእኽቲ ድማ ተመሳሳሊ ተግባራት ክፍጽሙ ዘተባብዕ ብምንባሩ ክሳብ ሎሚ ውሕዳት ብዘይኮኑ ተመራመርቲ ታሪክ ከም መፈለምታ ካልኣይ ኩናት ዓለም እናተገብረ ይቁጸር ኣብ መንጎ ሂትለርን ሙሶሊንን ዝነበረ ዝምድና እናሓየለ ኸደ ምስ ናዛ ሓቢሩ ድማ ነቲ እስጳኛዊ ፋሺስት ዲክታተር ፍራንኮ ምስ ዜጋታቱ ዝወልዑ ኺናት ሕድሕድ እስጳኛ ንምድጋፍ ወታደራቱ ለኣኸ ሰራዊት ጣልያን ኣብቲ ኺናት ብዙሕ ኣይድምዐን ብፍላይ ኣብ ኲናት ጓዳላሃራ ዘጋጠሞ ስዕረት ንሙሶሊኒ ሰራዊቱ ምስ ወታደራት ናዚ ክነጻጸር ዘይክእል ሂትለር ዝሃነጾ ሰራዊት ብብዙሕን ብቕዓቱን ኣደናቒ ከም ዝኾነ ኣብርሃሉ ኤልዱቸ ግን ንገዛኢ የዒንቱን ምኽሪ ሽማሙንቱን ዝቕበል ኣይነበረን ካብ ፖለቲካ ወፃኢ ዝሙትን ውልቃዊ ዕንደራን ሙሶሊኒ ምትሃት ኮይኑ ካህድኖ ይደንጉየን እታ ናይ መጀመርያ ተመሪዑ ዝጠንጠና ሰበይቱ ኢዳ ዳሳን ካብኣ ዝወለዶ ንእሽተይ በኒቶን ከሸግርዎ ጀመሩ ሙሶሊኒ ምስታ ራካየሌ ዝተባህለት ናይ ቀደም ኣፍቃሪቱ ተመርዒው መንባር ጀሚሩ ነይሩ ኢዳ ካብ ሓዳራ ብወግዒ ስለ ዘይተፋትሐት ውጥን ቅልቅልና በለት ስሙ ከተጸልሞ ጀመረት ጭካነ ሙሶሊኒ ንኸምዚ ዓይነት ተግባራት ብሰቕታ ክዕዘብ ዘኽእሎ ይነበረን ንዝጸልኦም ንምጭካን ዝጽገም ኣይኮነን ስለዚ ኢዳ የእሙር ኣኽን ሰሓተት ኣምሲሉ ኣብ ሓደ ናይ ስነ ኣእምሮ ሆስፒታል ከም ትዳጎን ገበረ ኣብ 1937 ኢዳ ዳልሳ ኣብቲ ዝነበረቶ ቦታ ከምቲ ዝበሃል ብሰንኪ ብዙሕ መቕጥቃጥ ኣብ ኣእሙርኣ ደም ዝዒጉ ኣብ ዝተዳጎነቶ ሆስፒታል ሞተት ገለ ዓመታት ድሒሩ በኽሪ ውልዱ ንእሽተይ በኒቶ እውን እንተኾነ ብመርዚ ተወጊኡ ክቕተል ኣዘዘ ክቕንጸል ዝፈረዶ በኽሪ ወዱ ገና ወዲ 26 ዓመት ለይለይ ዝብል መንእሰይ ነበረ ኤልዱቸ ንጭካንኡ ደጊም ወዲ ኣዳም ዘበለ ርዒዱ ኣይኮነን ወስ ክብሎ ብውሽጡ እኳ ክቃወሞ ከም ዘይክእል መረጋገጺ ዝኾኖ ገይሩ ወሰዶ
መስከረም 27 ውልቃዊ ጉዳያተይ አጠናቂቀ ምስ በደ ሙሶሊኒ ናብ ጀርመን ንምብጻሕ ነቐለ ሂትለር ድማ ነታ ራእያ ህይወተይ ዝብሎ መላኽ ንኽምሰጥ ዘለዎ ኩሉ ቀሪቡ ንምምሳጡ ተዓጠቐ ጀርመን ኣብ ሓፂር ዓመታት ብዘመዝገበቶ ምዕባለ ብፍላይ ድማ ብስርዓትን ምዕባለን ወታደራዊ ዓቕሚ ካብ ዝተጸበዮን ላዕሊ ተመሲጡ ተማረኸ ሽዑ ድማ እዩ ምስ ሂትለር ክነጻጸር እንከሎ ናብ ድንኪ ከም ዝተቐየረን ደጊም ምስ ሂትለር ኣብ ዝገብሮ ዝምድና ዓብላሊ ከም ዘይኮነን ዝተረድአ ካብ ሙሶሊኒ ዘይሰንፍ ሂትለር ብዘዳለዎም ወታደራውያን ምርኢታት ልብቲ ዘንቆ ሙሶሊኒ ኣስፈለ ሙሶሊኒ ናብ ዓዱ ክምለስ እንከሎ መጻኢ ዕድል ኤውሮጳ ብዊንታ ሂትለር ከም ዝውሰን ርግጸኛ ነበረ በቲ ሂትለር ዝሃነጾ ወታደራዊ ዓቕሚ ጥራይ ኣይኮነን ተማሪኹ ብሓሳባት ሂትለር እውን ከዓ እምበር ኣብ ጀርመን ዝረኣዮ ጭቆናን መዝቀጥትን ኣይሁዳውያን ኣብ ገዛእ ሃገሩ ክደግሞ ባሃገ ስለዚ ጊዜ ከይወሰደ ኣንጻር ኣይሁድ ዝቐንዐ ፖሊሲታት ነደፈ እዚ ኣብ ሕዳር 1938 ተግባራዊ ገበሮ ክሳብ 1930 ኣብ ሃገረ ጣልያን ካቶሊክን ኣይሁድን ብሰላምን ስኒትን ሓቢሮም ንምንባር ይሽገሩ ይነበሩን ሕጂ ግን ልክዕ ከም ኣብ ጀርመን ኣይሁድ ዜግነቶም ተመንጢሉ ብወግዒ ንኸይሰርሑ ተኣገዱ መርዓ ኣብ መንጎ ኢጣልያውያንን ኣይሁድን ዘይሕጋዊ እዩ ተባሂሉ ተወሰነ ንህዝቢ ጣልያን ኣብ ልዕሊ ኣይሁድ ንምልዓዓል ዝተጠቀመሉ ሜላ ነቲ ኣብ ልቢ ኢጣልያውያን ዓሚቕ ሰረት ዘለዎ እምነት ሃይማኖት ካቶሊክ እዩ ኢጣልያ ካቶሊካዊት ሃገር እያ ኣብ እምነት ካቶሊክ ዘይኣምኑ ኣይሁድ ድማ ንመሲሕ ዝቐተሉ ጸላእትና እዮም በለ በዚ ድማ ስነ ሓሳብ ናዝን ፋሽስትን ኣብ ሓደ ዋህደ ነዚ ንምድራዕ ወታደራዊ ሽርክነት እውን ተወሰኸ እቲ ሽርክነት ሓጺናዊ ማሕላ ብዝተሰምየ ውዕል ተፈረመ በዚ ውዕል እዩ ድማ ዕድል ኢጣልያን ሙሶሊንን ኣብ ኢድ ሂትለር ዝወደቐ ሓደ መስከረም 1939 ሂትለር ንፖላንድ ወረረ ድሕሪ 2 መዓልቲ ብሪጣንያን ፈረንሳን ኣብ ልዕሊ ጀርመን ኩናት ኣወጃ ኣብ መጀመርያ ሙሶሊኒ ኣንፈቲ ኩናት ንኸጽንዕ ስቕታ መረጸ ሂትለር ንፈረንሳይ ምስ ተቋጻጸራ ግን ኣብ የዒንቲ ሙሶሊኒ ሂትለር ዝሓየለ ኮይኑ ተራእዮ እሞ ኣብ ጎኒ ጀርመን ተሰሊፉ ናብ ሂትለር ቀሪቡ እንታይ ክእዘዝ ብምባል ኢዱ ነስአ ኣብ ሰነ 1940 ኢጣልያ ኣብ ጎኒ ሂትለር ቆመት ነታ ዓወታት ክጭብጥ ዝጀመረን መሊኡ ከም ስዕር ዘይተጠራጠረሉን ሂትለር ብምስዓብ ናይ ገዛ ርእሱ ሕልሚ ንምስኻዕ ወጠነ ሕልሚ ዳግማዊ ንግስነት ሮማ ኩሉ ሓሳቡ ግን ከንቱ ነበረ ከመይሲ ንሃገሩ ልዕሊ ዓማ ናብ ዝኾነ ዝተናውሐ ኩናት ስለ ዝሸመማ እታ ሃገር ንኸምኡ ዓይነት ኩናት ከእንግዝ ዝኽእል ዓማ ኣይነበራን ግዛእታታ እውን እንተኾነ ምስ ካልኦት መግዛእታውያን ሃገራት ብምንጽጻር ብንዋትን ሰብን ድኹማት ነበራ ነቲ ኣብ ኩናት ተዘይኣተና ይምረጽ ዝብል ምኽሪ ፈተውቱ ጸማም እዝናሃበ ሰራዊት ሂትለር ኣብ ቅድሚኡ ዝጸንሖ ኩሉ እናደርዓመ ናብ ምብራቕ ኤውሮጳ ገጹ ብዘስፋሕፈሐ ሙሶሊኒ እውን ከምኡ ክገብር ደለየ ብኣንጻር ምኽሪ ናይ ኩሎም ጀነራላቱ ድማ ንሱ እውን ናይ ገዛእ ርእሱ ግንባር ፈጢሩ ወረራ ጀመረ ንሂትለር ከየማኸረ ድማ ነታ ድኽምቲኣ ዝበላ ግሪኽ ንምውራር ውጡኑ ጻፈፈ ሙሶሊኒ ኣብ ኢትዮጵያ ዝገበሮ ወረራ ዕውት እንተይ ነይሩ ኩናት ግሪኽ ሕነ ኢትዮጵያ ዝተፈደየሉ ዕንወት ይመሲሉ ሰራዊት ኢጣልያ ጅምር ከየበለ ተሳዕረ እሞ ብዘይ ዝጥቀስ ኩናት ከንሳሕብ ጀመረ ሓይልታት ናዚ ንመሻርክቶም ሙሶሊኒ ንምርሓን ኣፈርክቡ ተጸዊዖም ደበኽ በሉ ብዘይ ውጥኖም ድማ ንግሪኽ ተቋጻጸሩ ኣብ 22 ሰነ 1941 ሂትለር ንመሻርክቱ ከየማኸረ ኣብ ልዕሊ ሕብረት ሶቪየት ወረራ ፈጸመ ሙሶሊኒ ግን ኣይተዋሕጠሉን ካብ ሂትለር ንኢሱ ንኸይርአ ሰራዊት ጣልያን ኣብቲ ወረራ ክሳተፍ ከም ዘለዎ ጸቂጡ ተኸራኸረ ነዚ መራሒኦም ንሂትለር ንምሕጓስ ዘንቀሎ ትልሚ ንምፍጻም 30,000 ዝኾኑ ወታደራት ኢጣልያ ኣብ ግንባራት ምብራቕ ኤውሮጳ ተሰየፉ ካልኦት 50,000 ዝኾኑ ድማ ኣብ ምርኮን ከለዉ ህይወቶም ከፈሉ ኣብ 1942 ኣብ ምብራቕ ኣፍሪቃ ብዝተገብረ ግጥማት እውን
بحالتات بريطانيا سعرت يوردقم زلو زحبر ورتات كنافس جمره اتقينات لإيطاليا ناي وردت مرخ إنا خنا خده ناي موسوليني قنفل بحري إنا قدد خده أبكاد إيطازك أير قطع بحرون سنت مقصار سمعيتن إنا عبلو لمسه كابك قاتمو زجمره أمرأوي نوصي نمملات أبتذل الليلو تعبيتن أننتن تعاوه فوتسم جيغا زي قبر فطور يبلا فلاي حدا اوان نسب اي قالو كسابلو مقاب تفترو انسساتات كلهم تزبلحكو انا ايه كبل تمكحه اكايدا موسولينن هزبن نابرايت الان مرحيان حقون كبدن انا خنا خده ابشحن 943 ايطاليا ابتقينات انا خسرت كدت ኤልዱቼ ንሙሉእ ህይወቱ ብዘሳቀዮ ሕማም ብልዚ ተሰኒኹ ዓራት ሓዘ ኣብ ልዕሊ እታ ሃገር ዝነበሮ ምቁፅጻር እናላሕልሐ ኸደ መጻእቲ ዝተኸተሎ ስርዓት ድማ ንኹሉ ዝዕዘብ ፍሉጥ ነበረ ወታደራት ኪዳን ንገማግም ባሕሪ እናደብደቡ ንከተማ ሲሲሊ ተቋጻጸሩ ኣብ ልዕሊ ከተማታት ኢጣልያ ዝካየድ ዝነበረ ናይ ኣየር ድብደባት ትሕተ ቅርፅን ንዋትን ከም ምዕናው ሓሊፉ ሞራል ህዝቢ እውን ሓመኾ نقف معنجلي زخون قراص بقى تسعينو هزبي درار إلوتو بمقنن كعدل جمرة زي عقب النتحيلة نتحدش عمد نبر سبهلة إلدوتشة عدم سلطانو كحصر زد صالت بزحة بأنصارتي يابلع لهزبو زبزح مكرا اتي عبوي موسوليني يدو قهب زي حسابي نيرو مخنياتو كرعاتو لعلي هوت مليونات إيطالوان سلازع عزو نبره تبايو أزي تقايرة كاب سبتنت سيلو فوتسم مخرز بحال كسمع زيكل فطور تقايرة زوردو سعرتن وردتن قدلت يلو أبكند مقبال تحتت تزخنو قديات كنادي لجمرة زتقاهنلو تبا بروباغاندا تألمو تحتت خسارانا أيهوديوم كبل سأنيحو ناب جنرالاتو نترى جنرالاتو كسيسو مسود أدما حزب التلان ونط فيو وانا نحلمون عدلون كقون بزي مقالو وقسا لعسرة عمتات بموقع فرحي استقفل حزب إيطاليا كذا سبب سلطاناتون بوليتيكوين مشاركتون كي ترفو أنصار إلدوتشة تلعلو سبق يقالو نموسوليني رأسي جيان أبتعب بيت مخري نحامو أخاب سلطان نمفنقال بقبيل كارما نتوغينات نمززامن زئمم ندفع حساب ندمسا غريبو بابلاج أدمسي تقبلنا ترخبه نقص إيطاليا نموسوليني أبناي بيت محيور آتوو بوتعدرات إنها تحلو دما آياتو أيوزقنا موسوليني صحيو معرابا سوعيلو دقيم سرفان جزيات مصر رابيتي كحلفن إلو مدبه موسوليني سترفا معلتات هيوتو بسلام مصر رابيتو كحلفن يمدب دا أمبر هتلر حسبلو مدبكن كالي نيرو أب حدا كاب أزيوم حدا جنياتات نايدحنا سرحيتات أب كلا أيكونات عالم كوينو بزتكاس فتسامة هتلر نابتو موسوليني تحيرلو زنبرة بصنع زحدلو أخرانات سلحتاوين نفرتو لاقة حانتت إيد كي تتكوست موسوليني كاز تحيرو أمريتو بتكابو هتلر سماو منغستي نممرح أب سمين إيطاليا ريبابليك سالو زبهال أب تحت مقصصار نازز محادر منغستنا تواهيبو تقمته سجين إنترنت تاريخ بملو ملكعو تقعده اتي أب حدا اوان مرآيا عبيتن كرعاتن زنبرة اتي بشبرا نايمن راح تباب زد سمهارة موسوليني اقل قاد نايتي زنعاقو هتلر كوين تقامته زربا هتلر كرقم تقوارات هتلر كودس كمو على الوصاي زتكس الواي خنترا اين برون هتلر بزا يبكعن نابتا سماوي سلطانوكا كمل سنكالو كالما خونت هيبو نبرة نوتوم أبطاليان استرفو أيهود نام وداغون معسكر أوشفيتس كلئكم سجدد كلمة خونت موسوليني استرفو أيهود أتراقيمو شدشة شحزقونو أيهود أما معسكرات نازي بغاز كتبسو كسا بركت نهيتلر عربة ازي كاب كاند جبتتات تساتافنت سرعاش فاشيست أبتي كاباب تاريخ زخفت انت تغير يوسد بمقصال هتلر نوتم كام منغستي نقعلو زقبرو أبالات كابينون فتوتون كريشنوم أزازو موسوليني الشيلكا خمئزاز وصعي مرج أين برونمو نغزا سبعي قالو رأس جايان حاويسو نقلهم أبالات كابينون رشنوم
بهزبو استسأله بفتوتو استنسأله بسرقو استفنفن موسوليني اسنازي زمسرته فقرن حدش نقصنة روما ناي مسرات حلمون ناب أفدقة فسامه هوتو أبقعو أنا ودي تنفاس اللوريسي إنا بلا بحبو تناززة هزب إيطاليان أفقدو قدناتات نتقينات موسولين إنا رقمة سألتاتون حولتناتون كعنو ترعي أموداتا كفال هوتو نعبد إيطاليا زيكونا نعنوت إيطاليا تنكزوخونا صلو سبكونا كاون لعلقن أتوماجوخا كبلو زقرمو نازون سعرتنا قمسو قس بقس كاب طاليان تسعيرهم كوز جمرو إلوچه دحرز كله نحنت خابتن بزحات وشماتاتو كلاريتا باتشاتي حيزو ستتلو نمهدان بتنا أب حدا بلوكو كم حدا ليبا دحر محازو أبيد حيلتات كيدان كأتوه بقولتف كأنسل تأزاز لما حدا لفه إذا استباهله وسنتي عدلت ملاقي هزبت على نمبر حيلتات كيدان كوخوني يبلمون كابزبل حساب نبره إتي حدش نكسنت إيطاليان مسرات زهقنا نهلكيت مليونات زعززة داقماو نقوس نموخان زنكدا إيطاليا وديكتاتر أبسوسان حدن أدميو كاوز مدبا كلو حانت خيفز أما تسأليم تاريخ صحيفو مساف كاريتو كلاريتا بتراو تعدرات ترشنا رئيسهم ناميلان تولسته أبو أتوم بسنك دليتو تراي نابكينا شمومم حزبي نرئيسو بأمننا قدقتو تقفن نابلو صرفن مرقمن نحوسو سلام قلسو رئيسو بأقرو كمزن تلتل تغيرو حالات من قدي تفكو للون كرقمون نمر إتسدحه لومي وحدات بهامات نموسوليني بنافقوت ذكرون زملخون فاشستاوያን أب حجرة طاليان كأوصان أيتسانون حجون بابورات طاليان أب ساعتن زركبالو داغماي مساته فاشيست زمنيو إيطاليانس ገና አለው ክብራት ተኸታተልቲ ንክልተ መደባት ዝቐረበ ታሪክ ህይወት ሙሶሊኒ እዚ ዝተኸታተልና እዩ ነይሩ ኣብ ካልእ መደብ ብሰላም ክሳብ ንራኸብ ሰሰናዩ